ሻሎም፣ ሻሎም፣ ሻሎም ናይ እግዚኣብሔር ቤተሰብ፣ ሰላምን ጸጋን ናይ ክርስቶስ ይብዝሓልኩም። ኣነ ሓውኹም ሰላሓዲን እየ። ካብ ንክርስቶስ ዝገልጽ ትውልዲ ዓለም ኣቀፍ ቤተ ክርስቲያን እዩ ዝፍነዎ ዘሎ። ክብሪ ንእግዚኣብሔር ኣምላኽ ይኹን። ካብ ሎሚ ሓደ ቃል ከካፍለኩም እየ። ሎሚ ንሪኦ ሰብ ብእንጌራ ጥራይ ኣይነብርን እዩ ዝብል እዩ። ክብሪ ንእግዚኣብሔር ይኹን። መጽሓፍ ቅዱስ ወንጌል ማቴዎስ ምዕራፍ 4። ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውጽኦ። 40 መዓልትን 40 ለይትን ምስ ጾመ ድሕሪ እዚ ጠመየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾንካ፣ እዚ ማይ ነዚ እማን እንጌራ ክኸውን በል" በሎ። ኢየሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን ጽሑፍ" ኢሉ መለሰሉ። ክብሪ ንእግዚኣብሔር ኣምላኽ ይኹን። ጎይታና የሱስ ክርስቶስ ሰብ ብኸመይ ከም ዝነብር ብትኽክል ኣብዚ ጽሑፍ ኣቐሚጥልና ኣሎ። ሰብ ብእንጌራ ጥራይ ኣይነብርን እዩ። ሰብ ካብ ኣፍ እግዚኣብሔር ብዝወጽእ ቃል፣ ካብ ኣፍ እግዚኣብሔር ብዝወጽእ ሬማ ጥራይ እምበር ብእንጀራ ጥራይሲ ኣይነብርን ኢሉ። ሓደ ነገር ክነግረኩም ኣሕዋት፣ ዝኾነ ንብረት ተደኣ ገዚእና፣ እቲ ንብረት ብትኽክል ከመይ ገይሩ ከም ዝሰርሕ ንኽንፈልጦ፣ ካብ ሰራሒ ናይቲ ንብረት ኣብቲ ንብረት ወረቐት እለኣኸልና እዩ። ኢንስትራክሽን ዝሕብር ማለት እዩ። ኣገጣጥምኡ፣ ብኸመይ መንገዲ ንጥቀመሉ፣ ካብ ማይ ክርሕቕ ተደኣ ኣለዎ፣ ካብ ማይ ክርሕቕ ኣለዎ፣ ካብ ሓዊ ክርሕቕ ተለዎ፣ ካብ ሓዊ ክርሕቕ ኣለዎ ዝብል ኩሉ ጽሑፍ ኣለዎ። ንምንታይ ተደኣ ኢልኩምኒ፣ ንንብረት ብትኽክል ከመይ ከም ዝሰርሕ ዝፈልጥ ሰራሒኡ ስለ ዝኾነ፣ ንህይወትና ድማ ብትኽክል ከመይ ክትነብር ከም ዝግብኣ፣ ነቲ ዝተፈጠረትሉ ዕላማ፣ ነቲ ዝተመደበትሉ ዕላማ ብትኽክል ከመይ ጌራ ክትበጽሖን ክትውድኦን ከም እትኽእል ዝፈልጥ ፈጣሪያ እዩ። ፈጣሪኣ ድማ ስለ ህይወትና ክዛረብ ከሎ፣ "ሰብ ብእንጌራ ጥራይ ኣይነብርን" ኢሉ። ክብሪ ንእግዚኣብሔር ኣምላኽ ይኹን። ብኻልእ ኣዘራርባ፣ ካብ እንጌራ ሕልፍ ዝበለ ናይ ዕላማ ህይወት ዘንብረና ናብ ውሽጥና ዝኣቱ ናይቲ ልዑል ቃል እዩ። እንጌራ ንደገ ንስጋና የህጥሮ፣ የበርትዖ፣ ሓይሊ ይኾኖ እዩ። ትኽክል እዩ። ነገር ግን እንጀራ በሊዕካ ንስጋኻ ሓይሊ ኮይንዎ፣ ውሽጥኻ እንተ ደኣ ሓይሊ ስኢኑ እንታይ ይዓብስ? ምኽንያቱ ኣብ ህይወት ክትነብሮ ዘለካ ብትኽክል ንዕኡ ዘድሊ ውሽጣዊ ሓይሊ፣ ጥበብ፣ ምስትውዓል፣ እዞም ነገራት እዚኦም የድልዩና። ምኽንያቱ ቤት ብጥበብ እያ ትህነጽ ኢሉ እዩ መጽሓፍ ቅዱስ። ጥበብ፣ ምስትውዓል ድማ ካብ ውሽጢ እዮም ዝወጹ። ነገር ግን ከምቲ ደገና ምስ ሙሉእ ዓቕሙ ካብ ስእነት መግቢ ዝተላዓለ፣ ካብ ስእነት ማይ ዝተላዓለ ዓቕሚ ከለዎ ምስራሕ ከም ዝስእን፣ ውሽጥና ድማ ጥበብ ጎይታ ከለዎ ምስትውዓል ከለና፣ ናይ እግዚኣብሔር ዝተኻፈልናዮ ነገር ከለና፣ ሰኣን ነእትዎ መግቢ፣ ሰኣን እንበልዖ መግቢ፣ ሰኣን ካብ ኣፍ እግዚኣብሔር ዝወፅእ ቃል እንምገብ፣ እቲ ውሽጥና ዘሎ ዓቕሚ ንደገ ምግላፅ ይስእን። ሎሚ ሓደ ነገር ክነግረኩም፣ ኣብ ውሽጥኹም ዝተቐመጠ ኣብ ህይወት ከግዝአኩም ዝኽእል ናይ እግዚኣብሔር ውህበት ኣለኩም፣ ፖቴንሻል ኣለኩም፣ ዓቕሚ ኣለኩም፣ ጸጋ ኣለኩም፣ ሓይሊ ኣለኩም። ነገር ግን ንሓይልኹም ዘውፅእ መግቢ ምምጋብ ኣይትሕመቑ። ምኽንያቱ ስጋ ብዘይ መግቢ ዓቕሚ ይገልጽን እዩ። ምስ ሙሉእ ዓቕሚ እዩ ናብ መሬት ዝወድቕ። ብራዘር፣ ሎሚ ትሕለል ዘለኻ፣ ሎሚ ተስፋ ትቖርጽ ዘለኻ፣ ንዕኡ ዝኸውን መልሲ ውሽጥኻ ስለ ዘየለ ኣይኮነን። ነገር ግን ነቲ ውሽጥኻ ዘሎ መልሲ ኩሉ ዘውፅእ መግቢ ስለ ዘይብልካ እዩ ትሽግር። ክብሪ ንእግዚኣብሔር ኣምላኽ ይኹን። ሎማዓንቲ ርግጸኛ ኮይነ ሓደ ነገር ክነግረኩም፣ ህይወት ናይ ዕላማ እያ፣ ህይወት ናይ ራእይ እያ። ነገር ግን ንራእን ዕላማን ዘብጽሕ ውሽጣዊ ስብእና እዩ። ውሽጣዊ ስብእናና ዝስራሕ ድማ ብነእትዎ ናይቲ ልዑል ቃል እዩ። መጽሓፍ ክዛረብ ከሎ፣ "ወደየ፣ ልብኻ ናብ ቃላተይ የቕልብ፣ ኣእዛንካ ድማ ናብ ዘረባ ይነን" ኢሉ። "ንዝረኽበን ህይወት እየን፣ ንብዘሎ ስግኡ ድማ ፈውሲ እየን" ኢሉ። ህይወት ድማ ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ርኢኹም? ንህይወትና እንሕልዋ፣ ንህይወትና እንከናኸና ኣብ ልብና እዩ። ምኽንያቱ ህይወት ካብ ደገ ኣይጅምርን እዩ። ህይወት ካብ ልቢ እዩ ዝጅምር። ንልቢ ግን ብምንታይ ይሕሎ እዩ እቲ ሕቶ። ልቢ ብኢድካ ኣይሕሎን እዩ። ልቢ ብሰብ ኣይትሕልዎን ኢኻ። ልቢ ብቓል እቲ ልዑል ጌርካ ኢኻ ትሕልዎ። ዝተሓለወ ልቢ ዝተሓለወ ህይወት የውፅእ፣ ዘይተሓለወ ልቢ ድማ ዘይተሓለወ ህይወት የውፅእ። ስለዚ ትኽክለኛ ዝኾነ ህይወት ካባና ክፍልፍል ንደሊ እንድሕር ኮይንና፣ ንትኽክለኛ ህይወት ዝኸውን ሓለዋ ናይ ልቢ የድልየና፣ ቅኒት ናይ ልቢ የድልየና። ንልብና ዝቓንን ዝሕልውን ግን ቃል ኣምላኽ እዩ። ኢየሱስ ጎይታ እዩ። ስለዚ ካብዛ መዓልቲ እዚኣ ጀሚርኩም ኣሕዋት ብትኽክል ክትነብሩ ትደልዩ እንተኾንኩም፣ ብትኽክል ከምቲ ኣምላኽ ዝመደቦ ናይ ዓወት፣ ናይ ክብሪ፣ ናይ ሓይሊ፣ ናይ እምነት ዓለም ክንነብር ንደሊ እንድሕር ኮይንና፣ እዚ ኣምላኽ መዲብዎ ዘሎ ህይወት ብናይ እግዚኣብሔር ቃል እዩ ዝንበር። ካብ ኣምላኽ ወጻኢ ዘሎ ህይወት ናይ ጭንቀት፣ ናይ ፍርሒ፣ ናይ ሕማም፣ ናይ ጉስቁልና፣ ናይ ድኽነት፣ እዚ ኩሉ ህይወት ካብ ናይ እግዚኣብሔር ፍቓድ ወጻኢ ህይወት እዩ። እዚ ህይወት ብዘይ ቃል ኣምላኽ ዝመላለሱ ዝነብርዎ ሰባት እዮም። ብቓል ኣምላኽ ዝመላለሱ፣ ቃሉ ዝምገቡ ግን ኣብቲ ናቱ ፍቓድ እዮም ዝነብሩ። ስለዚ ኣብ ፍቓዱ ክትነብር መግቡ ተመገብ። መግቡ ድማ ቃሉ እዩ። ኣምላኽ ሰማይ ምስ ኩልኹም እዩ። ብጎይታ ደስ ይበልኩም።